ሰላም ኣሕዋት፣ ኣብ ናይ ሎማዓንቲ ቪድዮ ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ቀተልትን ናኦድ ተኽላይ ከም ዝተረኸቡን ኣብ ቁፅፅር ሕጊ ከም ዝወዓሉን። ዕሸል በሻሻ ምስ ህወሓት ክንጣፋእ ዝገደፎ መሬት። I love you. ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም እየ ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ማለት ኩሉ ሻዕ ከምዚ ኣልጢቐኩም ትርእዩ ተኾንኩም። እዚ እንታይ እዩ? ሓልዮት፣ ፍቕሪ ይበሃል። Stop it. Get some help. ብቻ ብዝኾነ ኣሕዋት፣ ከመይ ኩሉ ቦትኡ ዶ? ተመስገን፣ ተመስገን። እሱ ይስኣን እናመስገና። ብዋይ በኩል እውን ኩሉ ተመስገን እዩ፣ ሓሪፍ እዩ። ብዝኾነ ግን ኣሕዋት፣ እዚ ናብ ቪድዮና ክንኣቱ ኢና። ቅድሚ ናብ ቪድዮና ምንታይና ግን ነሻ ነዚ ሓድሽ ኢለኹም በይዛኹም ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ላይክ፣ ሼር ብምግባር ይንረስዕ፣ ምኽንያቱ ናብ ብዙሓት ሰባት ክትበጽሕ ስለ ዘለዋ። እሺ ዶ? ሕዚ ምቕጻል ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እስ ቪድዮና መጀመር ክኾንና ብዚኣ ክጀመረኩም። እስተውሳይልና ኣሎ ህይወት ክመረካ ተሎ። እሺ። ምስ ዶክተር ዘርኡ ገብረ ሊባኖስስ ቀረባ ኣሕዋት ለይንፋለጥ ቀረባ ኣሕዋት ኢና ኮይና። እሺ። ኣሜን። ሕውነታ ምልዩ ልነንበይተይ ኣቦ ጎይታ ንእንሲ ልኡ ልነንበይትኡ እነንበይትአን ልወለደኣስ ወዲ ሓዋ ሓትኑ ለኣየ ልነንበይተይ እነንበይትአን ወዲ ሓፍተን ክልቲኦምስ ደቂ ክልተ ኣሕዋት ይኾኑ ማለት እዩ። በስመ ኣብ። ቀረባ ኣሕዋት። ብጣዕሚ፣ ብጣዕሚ ከምዚ ዝበለ ቀረባ ኣሕዋት ኳስ ርኢና ኣይንፈልጥን። ኣነ ካብ ዝውለድ ሲ ከምዚ ዓይነት ቀረባ ኣሕዋት ርኢ ኣይፈልጥን። ባይ ዘ ወይ ኣብዛ ዝበልኸዮ ኣብዛ ንንቤቱ እናኣሲ ኣብኣ ንራኸብ ኢና ምሳና እውን። መቸም ንድኻ ዘጨንቕ ነገር ኣይሰኣኒ። መቸም ድኻታት ብኻልእ ንሽገሮ ዘለና ከይኣክል፣ ሕጂ ኸኣ ብሃብታማት ክንጭነቕ መቸም እንታይ ይበሃል ኮይኑ፣ እዚ ትርእይዎ ዘለኹም ንፉዕ፣ ንፉዕ፣ ንፉዕ ተጻዋታይ ኩዕሾ እግሪ ኮይኑ ላሚን ያማል ይበሃል፣ ሰሚዕኹሞ ትኾኑ ኢኹም። እዛ ጓል ከኣ ጓል 25 ዓመት እያ። ጓል 25 ዓመት ኣርጀንቲናዊት እያ፣ ደራፊት እያ፣ በቃ ደራፊት እያ። ሃብታም እያ ከኣ፣ ካብኡ ንሳ ትህብትም ማለት እዩ። ሕጂ እሱ ኸዓ 18 ብቐዳማይ ዕድመ መሊኡ ማለት እዩ። ወዲ 18 ንጓል 25 ዓመት፣ እወ። ገንዘብ ከኣ እሳ ካብኡ ንላዕሊ ትህብትም ማለት እዩ። እሞ እንታይ እዩ ዘጨንቐኩም ደኣ? ማለት እሳ ልዕሊኡ ትህብትም፣ ብዕድመ ከኣ እሳ ካብኡ ትዓብዮ፣ ኣለይ መለይ ትብሎ፣ እንታይ እዩ ዘጨንቐኩም እንተ ደኣ ኢልኩምና ግን፣ እቲ ታለንት ናቱ፣ እቲ ክእለት ናቱ፣ ካብ ብንእሽትኡ እንተ ደኣ ደድሕሪ ደቂ ኣንስትዮ፣ ደድሕሪ ደቂ ኣንስትዮ እንተ ደኣ ኮይኑ፣ ግናይ እያ እዚኣ፣ ግናይ ክቡራት ተዓዘብቲ። ንሕና ከም ሜሲ ኮይኑ ተካኢ ሜሲ ክኾነልና ንጽበ፣ እንተ ደኣ ከም ኔማር ጥውይ ጥውይ እናበለ እንተ ደኣ ርእዮ፣ ካብ ደቂ 18 ዓመቶም ርእይዎም፣ ከመይ እቲ ኢዱ ኣበይ ሒዝዎ ኣሎ ርእዩ ክቡራት ተዓዘብቲ። ሓቁ ኣሕዋት፣ ሓቁ እዩ። እዚ ኢድ ረእይዎ፣ እዚ ኢዱ ካበይ ካብዚ መጺኡ ተጣውዩ ናብዚ መጺኡ። ከመይ እቲ ኣነስ ከመይ እዩ? ንሕና ደቂ 18 ዓመት ከለናስ ከምዚታት እንድዒ? ከመይ እያ እዛ ዓለም እዚኣ ከመይ? ንሕና ንህልናኩም ብንእሽቶና ጥሮታ ወፂና ነፀላና ጌርና፣ ገለ ከዓ ገና ብንእሽቶኦም ኩሉ ነገር ይሰልጦም ኣሎ። ብንእሽቶኦም ኩሉ ነገር ይሰልጦም። እዋ፣ ሕጂ ሕሉፍ ሓሊፍና ድኻታትስ በቃ ክንጭነቕ ሓዲርና። በቃ እቲ ናቱ ደድሕሪ ኣዋልድ ምኻዱ ብንእሽትኡስ በቃ እቲ ታለንቱ ከየጥፍኦ፣ እቲ ክእለቱ ከየጥፍኦ። በቃ ከጨንቐኒ ሓዲሩ። ኣነስ እንታይ ተረዲእኒ? በቃ ወላድኻስ ብናይ ሃብታማት ክጭነቕስ ይሓድር እባ እዩ። እ? እምበር ሃብታም እንዲኡ ብጣዕሚ፣ ገንዘብ እኳ ዳርጋ ብጣዕሚ። ኣጥርዩ እኳ እዩ። እኹል ሽም እኳ ኣጥርዩ እኳ እዩ። ግን ንጭነቐሉ ካልእ እንደሊ ካብኡ፣ ካልእ ካብኡ ንጽበ። እወ፣ ኣይሰኣነና። እሺ ኣሕዋት፣ እዚ ጉዳይ ምስ ሰማዕና እዩ። ማለት ብጣዕሚ ከቢድ። ወዲ 18 ዓመት እንታይ ይገብር ኣሎ ረእዩ። ንጓል 25 ዓመት ኣድዒሱ፣ እስኻትኩም ንሕና ወዲ 18 ንሃለና ቀደም ግን ንእሽተይ ድቅስ ኢልካ ተልዕልካሲ ንጎሆ ድዩ ምሸት ምፍላይ ለኣብየና ግዜ እዩ ነይሩ። እንታይ እዩ፣ እንታይ እዩ ኣሕዋት? እንታይ እዩ? ፈረንጂ። እንታይ እዩ? እዞም ፈረንጂ መን የሎም ኢዶም ኣሕዋት? መን ይስዕስዕ ተሪኦም? ኣይገብር እዚ። እንታይ እዚ? ዝተሓተ እውን ሃለና ካብ ናይ መርዓ ጉዳይ ገለ ከይወፃና እዛ ቪድዮ እዚኦም ክርእየኩም። እንታይ ኮይኑ? ሕጂ ኣሕዋት ቪድዮ ንረኹም ኢኹም። እዛ መርዓት ምስ ሒባ ኣዋግዐኒ ንዓ ገለ ትብሎ ኣላ። ከቢድ እዩ። ከቢድ ኣይፍለጥ። ተለቂሑ ተመርዒዋ ይኸውን። ሕዚ ልቃሕ ሓስብሎ መዓዝ ክመልሱ። ኣነሲ መን እዩ? ካብኡ ግን ኣሕዋት ኣቶ ኣለኹም ማለት እዩ። እንድሕር ከይተለቃሕኻ ገለ መለ ትምርዖ ተኾንካ ሓዳርኻ ከመይ ኢሉ ይኾን መሲልኩም? ከርእየኩም። ሃይሉ እዩ ልጽግመኒ ዘርእሽ ዓይነይ ልሃለውኒ። ሃይሉ እዩ ልጽግመኒ ዘርእሽ ዓይነይ ልሃለውኒ። ተዓዲልካ እኮ ኢኻ ወዲ በረ። በረ እዩ። ከማየ ዝተዓደለ ሰብኣይ ሲል ደኾ። ኣቲ ለምለም ዓይኒ። ተስበይዛ ምልእ። ትገዛ ስራሕ ተዘብሎ ሳሕ ክትብል ነርኪ ኢኺ። ሽዑ እዩ ዝመጸልካ። ዘርፍሲ ሽዑ እዩ ዝመጸልካ። ካይ ማያ። ዓይነይ ስዳ ሕና፣ ሕና። ኣወያ። ኣለና ተመስገን ኢልና። ዕድመ ጥዕና ኢለመን፣ እዚ ኸና መን ኮይኑ? ብለለካሲ ተመስገን። እወ። ዝኾነ ኾነ፣ ዝኾነ ኾነ። ስርሐይ ኩሉ ንዓኺ መገንኻነ፣ መገንኻነ፣ መገንኻነ። ንሳ እያ ስርሑ ናይ ቅርሺ መኻነ። መገንኻነ፣ መገንኻነ። ዘውራውሩኽ ካሊእስ ኣይከኣልካ። I love you። ብጣዕሚ እፈትወካ ኣነ። ዋላ። ኡፍ ዳኒ፣ ትሪኦም ኣለካ ዲካ? ኣየቅንኡካ፣ ኣይትቀንእን ዲካ? ዋ፣ እንታይ ኮይኖም ክቐንእ? ወለደይ እኮ እዮም። ኖ፣ ትሪኦም ኣለካ ዲካ? ብሰላም ከዋግኡ ከለዉ፣ ትርኢት ይገባበሩ፣ ብሃደ ይስሕቁ ገለ። እዚ የቅንኣካን ፍቅሮም ክገላለጽ ከለዉ? ኣይ፣ ናትኪ ነገር። ለምለም ዓይነይ፣ I love you። ከመይ ኢልካ ትስሕቅ ኣለካ? ዋ፣ ሰሓቕ መጺኒ። ዘይትመሃር ግዳ፣ እንታይ ድዮም ዝብልዎም ዘለዉ? ኸባ ነዳዲ፣ ለምለም ዓይነይ፣ ንስኺ ስለ ዘለኺ ጥራሕ ህይወት ትጥዕመኒ። ኣሕዋት፣ ናብ ፍቕሪ ቃላት እናወሰድና፣ እናተምሃርና። ከይትደኽምኒ፣ ኣነ ጥራሕ ክገልጾ እቲ ፍቕሪ። ለምለም ዓይነይ፣ ሰብ ቀትሪ ውዒሉ ምሸት ክጽልምቶ ከሎ ኣነ ይጽልምተኒ። ወርሒ እኒአኽኒ ምሳይ፣ ወርሒ ምሉእ፣ ወርሒ እኮ እየ ኸትል። ዋይ ቀላልሳ። ኩሉ ኣብ ዓለም፣ ለምለም ዓይነይ፣ ኣብ ዓለም ኩሉ ከም ዝነበሮ፣ ከም ዘለዎ ዝነብር የለን። ኩሉ ይውዳእ እዩ። ቅርሺ ይውዳእ፣ ጣፍ ይውዳእ፣ ኣስቤዛ ይውዳእ፣ ግዛዕ ይውዳእ፣ ዓቕሊ ይውዳእ እዩ። ናይኻ ፍቕሪ ግን ይውዳእ እዩ። ናይ ኽኔኻ ፍቕሪ ግን ባሕሪ እዩ። ወሳኒ። ከም ባሕሪ። ኸመይ ኢሉ እዩ ተረጽፍያ፣ ናይ ወዳያ፣ ናይ ረጽፍያ። እሺ ኣሕዋት፣ እዛ ቪድዮ ውስጥ ኣኽለና እያ። እንታይ እዩ ዝነጥብ መሲልኩም? እዚ ፖይንት ናታ እዩ። ዜሩ ዜሩ ንኹላትኩም፣ ከምና፣ ብፍላይ ድማ ንዘይተመርዐኹም፣ ከምና ዘብራእሩኹና ለምለም ዓይነይ ዓይነት ሓዳር ይሃብኩም። እስቲ ትስማዕምዑ ተንኩም ኣሜን ኢልኩም ጻፉ። እሺ ኣሕዋት፣ ካብዚ ምቕጻል ርኢኩም ቪድዮ ፍቕሪ ደስ ዝብለኩም፣ ብፍላይ ድማ ተጋሩን ኤርትራውያን ክፋተዩ ከለዉ ደስ ዝብለኩም ሰባት ብቻ እያ። እስቲ። ከመይ ኣቲኻ ገዛ? አ? ከመይ ገዛ ኣቲኻ? ሰላም ኣይ፣ ዲኻ? ወድነይ። የላ፣ የላ፣ እንታይ ደኣ? ዲኖ፣ እንታይ ሃምል ገረደ ክነግረኪ? ክልቴና ሓሪፍ ኢና ኣብ ማሽና። ካስ ለይቲ እዩ። ካስ ከፋኒ እንተለስ ኣፋኒኒ ገዛ ከይደ። ኣነ ታክሲ መፅያ ወሲዳትኒ ማለት እዩ። ካስ ኦረዲ ደቂሱ ኢለ እየ ክሓስብ ኣነ። ምሽት። ኣብ ኩርሲ ምሽ ደቂሰ? እዋ፣ እሱ እኮ እየ ኣለኹ ደቂሱ እዩ ነይሩ። ኣነ ኣብዚ ገዛ እናሃለኹስ ሚሊ ደኺሞስ ደቂሱ እዩ ነይሩ። ካብ ታክሲ ምስ መፀት ድራር ተደሪርና ገለስ። ካብስ ኣነ፣ መፅያ እኒኣ ታክሲ ገለ ሚሊ ተለዓል ገለ ኢልና በሊዕና ብሓደ። ኣነ ኣፋኒኒ ለይቲ እዩ፣ ሰዓት 3 ሰዓት 4 ከባቢ። ካብኡ ታክሲ ሒዘስ ኸይደ ገዛ። ካብስ ክድቅስ ተመቻቸ ገለ እኮ እዩ በቃ። ሚልስ ደቂሱ እዩ በቃ። ድውል ኣቢሉስ ሄሎ ይብሎ ሚሊ። ካብስ ከመይ ሓወይ ገዛ ኣቲኻ ዶ? ኣነስ እግዚኣብሔር ምሸት እዩ፣ ሕሰብ ደቂሱ እዩ ነይሩ ደኺሞ። ካብስ በስመ ኣብ እየ ኢለ። እዋ፣ ገለ ኢለዮ። ግን በቃ ይሞቸኻ እሺ። ናይ ብሓቂ ክምችወኒ እምበር ግዲ ንዓኻ ሒዘ ደኣ ብብራዘር እየ። ማርያምን ናብ ብኣካል ኣብዚ ላይቭ ትፈልጥዎ ሰብ ሚሊ ካሊእ ሰብ። እሺ ኣሕዋት፣ ብጣዕሚ ደስ ዝብል፣ ብጣዕሚ። እዚ ሓደ ትግራዋይ፣ እዚ ሓደ ኤርትራዊ ተራኺቦም ገለ መለ ከምዚ ክሳነዩ ክትርኢ ከለኻ ደስ ይብለካ። እሺ ኣሕዋት፣ ካብዚ ምቕጻል ድማ ሓንቲ ሓፍትና ሓንቲ ሕቶ ክሓተኩም ትብለና ኣላ። እስቲ ንስምዓያ እዛ ሕቶ። እቲ ጥያቄ እስቲ ክጥይቐኩም፣ እዛ ዒፍ እዚኣ ትርእይዋ ኣለኹም፣ ኣብ ናይ የምህረሲስ ፊት ለፊተይ እያ ኳሕኲሓ ትኸድና። ልዕሊ 3 4 ዓመት ይኾን ማለት እዩ። እና እሳ ድያ የሳ ኢለ ኸዚ ምክትታል ጀሚረ እኒአኹ። ልዕሊ ኣርባዕተ መዓልቲ ያው እሳ እያ ትኩሕኩዕላ እዛ ዒፍ እዚኣ ማለት እዩ። እና ኣብ ክልተ ቦታ እያ ትኩሕኩሕ ማለት እዩ። እና ብዙሕ የድህኹላይ ነይሩ፣ ፊት ለፊቱ ምስሊ ናያ ስለለርኢ፣ እቲ ምስሊ ስለለሪኣ እዩ ኢለ ብዙሕ ሸለል እየ ልብላ ነይረ። እሺ። ኸዚ ግን ልትኩሕኩሐሉ 1 ሰዓት እንትፈልያ 20 ጎደን 12 እያ ብበዝሒ ትኩሕኩሕ ማለት እዩ። ንመጀመርያ ግዜ እያ ኸዚ 1 ሰዓት ፈረቓይ ኳሕኲሓ ዘቐሪፀልኩም እኒአኹ ማለት እዩ። እና ንሓደ ኣቦ ቀሺ ይነግሮምና ኣብቲ ታሕታያ ስንዳይ ግበርላ ይብሉኒ፣ ስንዳይ ይገብረላ። ካብኡ ግን እሳ ተይኮነት ትበልዖስ፣ ካልኦት ኣዕዋፍ እየን ዝበልዕኦ። እሳ ግን ኣብ ለይተለመደ ካብቲ ካሊእ መዓልቲ ልትመፅኦ፣ ያው ሎማዓንቲ ወጊሑ 1 ሰዓት ፈረቓይ መፂኣ። ዋይ ሎማዓንትስ የመፀቲ ፅቡቕ ኢለ፣ ያው ኳሕኲሓትኒ፣ ያ ብበዝሒ እሳ እያ ትንቕንቐኒ ማለት እዩ ኣብ ለይደለኽዎ ሰዓት። እና ስለልገርመኒ እዩ፣ ትፈልጥዎ ነገር ተልዩ እስቲ ሓብሩኒ። ግን ኣነ ምን መስለኒ ኣሕዋታይ ድዩ መሲልኩም? እዛ ሓፍተይ እንቋሖ ገለ ሴርክላ ኣይትኾኒ። ኣጋጣሚ ኣብ እንቋሖ ሓዲጋ ነይራስ ተጋጊኺ ገለ ሴርኪ። ኣይ ብቻ ግን ኣሕዋት ዝኾነ ኮይኑ ትፈልጦ ተሃሊኹም እስቲ ንገሩዋ። እንታይ ክኾን ይኽእል? ንጎ ንጎ ኣብ 1 ሰዓት መሪፃ መፂኣ ኳሕኲሓታ ትኸድ ዒፍሲ ናብ ምንታይ ትርጉም ክውሰድ ይኽእል ኢኹም ክትሓስቡ? እስቲ ጸሓፉልና። እሶ ዝማታ ኢሉና ኣሎ ኣሕዋት፣ ካብ ናይ ኤውሮፓ ቆልዓ ኣብ ኤርትራ ዘሎ ኩርኩር ከልቢ ይበልጽ። ካብዚ ናይ ኤውሮጳ ቆልዓ ኣብ ኤርትራ ዘሎ ከልቢ ኩርኩር ንሱ ይበልጽ። ኣነ ብዘይ ቀልዓለም እየ ዝብለኩም፣ ይጀሃር እየ ኣነ። ኣመይ? ይጀሃር እየ። ከመይ? ከልቢ ሓየት ዝበሃል ነይርና። ናብ ዝኣተኽዋ ምሳይ ይኣቱ ነይሩ። ናብ ዝኣተኽዋ ኡሕ ኡሕ እንዳበለ ናብ ዝኣተዋ እሞኸ ጨካን ጨካን ከልቢ ነይሩ። እንታይ እዩ ቆልዓ ኣብዚ ኤውሮጳ? እንታይ እዩ ዓረብያ ጌርካ ናይ ዝነብነኻ ቆልዓ ኣብዚ ኤውሮጳ? እንታይ እዩ ክገብር? ናበይ ገጹ ክኸብድ? እንታይ እዩ ክሰርሕ? እዚ እኮ ምዝጉብ እዩ። ቻው ወዲ ኤውሮጳ እዩ። ትረፍዶ ኣካላቱ ስርዓተ ዳይጀሽን ሲስተም ናቱ ኤውሮጳዊ እዩ። ኣብ ኤርትራ ከይዱ ዝኾነ ነገር ክገብረልካ ኢልካ ትፈትር ወይ ኣብ ኤርትራ ተማሂሮም ከም ዝኾኑ እዮም፣ ከም ዝኸብሉ እዮም፣ ሃይ ኤርትራ ኣበይ ዓድኻ? ኣሕዋት ዝበሃል ነገር ኣሎ ሓቂ ድዩ? ማለት ብፍላይ ድማ ኣብ ኤውሮፓ ዘለኹም ቆልዑ እዛ ነገር እዚኣ ሓቂ ድያ? ተዕገርገሩ ሰብ ተማሃሩ ኣለኹም ዲኹም? ኣመይ እስቲ ሓቂ ተኾይኑ ምሻ ጸሓፉልና፣ ተተጋግዮም እውን ንገሩና፣ ንቃወም። ጋይስ፣ እዞም ህይወት ከቢድና ኢልኩም ትጭነቑ፣ ዓርከይ ጠሊማትኒ፣ ዓርከይ ገዲፍኒ ከይዱ፣ ክራይ ገዛይ ኣኺሉ፣ ገለመለ ገለ ኢልኩም ትጭነቑ ሰባት፣ መፍትሒ ጭንቀትኩም ሓንቲ ነገር መልሲ ክነግረኩም እየ። እሺ። እንታይ እስከ ትገብሩ? ዳንኤል እንታይ ገይሩ ማእኸል ኣናብስ ኣትዩ? ደቂሱ። እሺ። የሱስ ክርስቶስ ኣብ ማእኸል ባሕሪ ኣብ መርከብ፣ ኣብ ሸቐልቀል ከሎ እንታይ ገይሩ? ደቂሱ። ደቂሱ። እስኹም ከ እንታይ ትገብሩ ጋይሳት? ደቅሱ፣ ብሩኽ ለይቲ። እሺ፣ እሺ ዝሓፍተይ፣ እሺ ንድቅስ ኢና፣ ንድቅስ ኢና ማለት ኣሕዋት እስቲ እዛ ሓሳብ ምስ ሰማዕኩሞ እዩ ዝተጠቐሙላ። እዚ ጭንቕ ገለ ክለኩም ከሎ ወይ ድብር ክለኩም ከሎ ደቅሱ እስቲ፣ ደቅሱ እሞ ለውጢ ኣርእኹም ወይ ንቐጽለላ ኢና ወይ ንገድፋ ኢና። ክጠርጢ ሕጂ ንዓቐብ ኣይኮን ንቁልቁል ከጥርጠኪ እያ። እንዶ ከጭርግመካ። ናይ በለ ክትፈልጡ ወዲ ሓወይ መፂ ኣሎ። እቲ ሽደን ወዲ ሓወይ መፂ ኣሎ ክትርኢ ኢኹም። ወዲ ሓወይ፣ ወዲ ሓወይ፣ ወዲ ሓወይ፣ ወዲ ሓወይ፣ ወዲ ሓወይ። ሽደን መፂ ኣሎ፣ ሽደን። እንታይ ዶ ኾነ እዚ? ሽደን። እዚኣ ኸዓ ምሳይ ክበኣስ ኣምፂኻ? ንዓንዶ ግጠሞ ሰብኣይ ኮንካ። ዋ። ሰብኣይ ኮንካ ንዓ። ከማውቱ ዶ ክትይቕ ኮይኑ? እወ፣ እወ፣ ንዓ፣ ንዓ፣ ንዓ። ወይ፣ ተዛረብ እባ። ሰላም ጌርካ ተነበርካ ጽቡቕ ኣይኮነን ከ? ኣለና ብሓደ። ብራዋ። ዝሓቦይ ሰብ ዘይብሉ መሲልኩም። ክፍሉ እዩ፣ ክፍሉ። ክትከፍሎ ኢኻ፣ ኩሉ ተቐመጥካ ክትከፍሎ። ክትከፍሎ ኢኻ። ሓራይ። ጠራቲ። ስነድ፣ ስነድ ወዲ ሓወይ። ስነድ ወዲ ሓወይ። ንዓይ ገዛና፣ ንዓይ ገዛና። ኣኹሪዕኻኒ ወዲ ሓወይ። ኣኹሪዕኻኒ። ይሕቆስ። ሓወይ። ስነድ። ኣኹሪዕኻኒ። ዋይ። ወይ ተፈሊጠ። ወይ ኣነ ልበይ ደሞ ሪቓ። እንኳዕ እኮ ቀተለካ ሕማቕ ርኢና ነይርና። ክትፈልጢ? ጥምቲ ነብሲ፣ ጥምቲ። እዋ፣ ንኣምላኽ ኣውፂእ ከሎ። እንኳዕ ኣይቀተለካ ኣምላኽ። ኣይ፣ ልበይ እንድያ ሞሪቓ እንተ ኮይኑ የስ። ዋ። ጽገም ኣሎ ድዩ? የለን፣ ጋሻ ኢኻ እሞ ቡን ዶ ክገብረልካ እየ ክብል ጸኒሐ። ኣጋ ጌርኩም ዝነበርኩም ጽቡቕ ኣይኮነን ከ ሓደ ኣለና። ሕራይ፣ ሕራይ። ኣሕዋት፣ እዛ ፊልም ርኢኹም ክትውድዋ ትደልዩ ተሃሊኹም ኣብ ገዝኡ እያ ትብል ርእሳ። ኣብ ዩቱብ ኣቲኹም ትሪእዋ ትኽእሉ ኢኹም። ኣስተውሳኢልና ኣሎ ኣሕዋት፣ ፈረንጂ ከይትኣምኑ። መዓሩ መዓር፣ ከም ማይ ዝጥሪ፣ ንዝሓመመ ዘሕዊ፣ መዓር መዓር። ኖ፣ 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 ኣሕዋት። ፈረንጂ መዓር መዓር። መዓሩ መዓር፣ ከም ማይ ዝትሪ፣ ንዝሓመመ ዝሐዊ። መዓር መዓር፣ ከም ማይ ዝትሪ፣ ንዝሓመመ ዝሐዊ። ኣታ እዚ ፈረንጂ እጂ ኸዓ መዓር ክሸይጥ ጀሚሩ። ኣታ መዓር መዓር፣ ፈረንጂ። ሓበሻ መትስዩ፣ ሓበሻ መትስዩ። እስኪ ንዓ ከመይ ገይሩ እዩ እቲ መዓርካ ንዝሓመመ ዝሐዊ? ና፣ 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 ና። እንታይ እዚ? ማይ። እዚ መዓርካ? እዚ ማይ እቲ መዓርካ? እዚ ማይ እቲ መዓርካ? ኣሕዋት፣ ኣነ ዝገርመኒ ሲ፣ ንዞም ፈረንጂ ከመይ ገይርኩም ኢኹም ምስ ትግርኛ ከምዚ ገይርኩም ኣልምን ተብልዎም? ትሪኡ ኣለኹም፣ እዚ ፈረንጂ መዓር መዓር፣ ዝሓመመ ዝሐዊ ገለ ይብሎ ኣሎ። ግን ካብዚ ጉዳይ ከይወፃና ማለት እዩ፣ ሓንቲ ሓፍትና ድማ ኣብዚ ነፍቃሪኣ ድዩ ገለ ንፈረንጂ ትግርኛ ኣልሚዳቶ። ንዕስምዖ። ከመይ ሳሚ? ጽቡቕ፣ እግዚኣብሔር ይመስገን። ናበይ ንኸይድ ኣለና? ሎሚ ኣብ ቤተ ክርስቲያን ክንከይድ ኢና። ሎሚ ረቡዕ እዩ። ሰንበት ኣይኮነን። ኣይኮነን። ግን ናትና ቤተ ክርስቲያን ፕሮግራም ኣሎ። ስለዚ ንዕናይ። ንዕናይ ናይ ዓበይቲ ናይ ቆልዑ ፕሮግራም ኣሎ። ባይ። ብሩክ ምሸት። ብሩክ ምሸት። ኣሕዋት፣ እሳ ባይ ትብል፣ እሱ ብሩክ ምሸት። ረእዩ፣ ተቃየሮም። እቲ ብእንግሊሽ፣ እሱ ብትግርኛ። ባይ። ብሩክ ምሸት። እሶ ዝመታ ኢሉና ኣሎ ኣሕዋት፣ ኣዋልድ ንምንታይ እየን ቀልጢፈን ዘይምልሳ ቴክስት? እሺ። ገለ ገለ ደቂ ኣንስትዮ መሰጅ ጽሒፍካለን ቀልጢፈን ኣይምልሳን እየን። ኣብ ኢደን ከላ እታ ሞባይል እኮ እያ። ኣብ ኢደን ከላ እንዳጠወቓ ከለዋ ገለ ደኣ ግድን ክትጽበ ኣለካ። ዋላ እቲ ወዲ ፈትያቶ እንከላ እኮ እያ። ኢኑ ተገዲሳትለይ ኢሉ ከይሓስብ ኢላ ድያ ክተሻቕል ደልያ ድያ? ብጣዕሚ እዩ ዝገርመካ። ዋይ ግን ዋይ ከምኡ ትገብራ ዋይ። ደቂ ተባዕትዮ ግን ከምኡ I don't know፣ ከምኡ ይገብሩ ይመስለኒ። እምበር ገስ እንዳጸሓፈት ከላ ጌና ታይፒንግ ከላ እሶም ዝምልሱ ኮይኑ እዩ ዝስማኒ። ሄይ ጽሕፍላ ገለ ዝብሉ ኮይኑ እዩ ዝስማኒ። ከምዚ ዓይነት ትገብር ጓል ኣጋጢማትኩም ፈለጥ ዶ? እስከ ኣብ ኮመንት ሴክሽን ጸሓፉ። ናብ ካልኦት ከኣ ሼር ግበርዋ። ናቶም ኤክስፒሪየንስ መታን ክቐምጡ። ከምዚ ንትገብረኩም ቀልጢፋ ንዘይትምልስ ከኣ ወይ ሜንሽን ግበርዋ ወይ ሼር ግበርዋ። እሺ ኣሕዋት፣ ዝሓውና ምሰማዕኩሞ ኢኹም። ሓቁ እዩ፣ ሓቁ እዩ። ማለት ብብዝሒ ሲ ኣዋልድ እየን ቀልጢፈን ቴክስት ዘይምልሳ። ኣወዳት ዋላ ብዚ ገዛ ናሃነፀ እምበር፣ ዋላ ብዚ ዝኾነ ነገር ናሰርሐ እምበር፣ ቴክስት ኣትይዎ ናብ ቴክስት ይልጓ እዩ። ምክንያቱ ታይም ኢዝ ጎልድ፣ ደቃ ተተረዲእኩም። ግዜ ወርቂ ስለ ዝኾነስ ንምንታይ ይፅበ ሰብ እሱ ብዝብል ኣተሓሳስባ ኢና ቀልጢፍና ንምልስ ይመስለኒ። እስኻትኩም ግን እንታይ እዩ ምክንያትኩም? እስቲ ኣብ ኮመንት። እሺ ኣሕዋት፣ እስካብ ንምቕፃል ድማ ኣብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረኣዮ። ተጠርጠርትን ቀተልትን እናቀወዱ ተኽላይ ከም ዝተረኸቡን ኣብ ቁፅፅር ሕጊ ከም ዝወዓሉን ፖሊስ ዞባ ሰሜን ምዕራብ ኣፍሊጡ ክብል ዝረኸብናዮ ሓበሬታ የመላኽት። ከም ዝፍለጥ እዚ ህፃን እዚ ብዘስካሕክሕ ኩነታት ተቐቲሉ ከም ዝተረኸበ ዝፍለጥ እዩ። ሕዚ ድማ ሓዱሽ ዜና ኣሎ፣ ናባኹም ከብለልኩም እየ። እቶም ኣብ ጉዳይ ቅትለት ህፃን እናቀወዱ ዝተጠርጠሩ ሰለስተ ድማ ሽም ዝርዝሮም ዕላዊ ዝኾነ እንትኸውን፣ ክብሮም ኣማረ ቁፅሪ 1 ተጠርጣሪ እንትኸውን፣ ቁፅሪ 2 ተጠርጣሪ ከሰተ ደበበ፣ ቁፅሪ 3 ተጠርጣሪ ፀጋይ ይብራህ ይበሃሉ። ብጣዕሚ ብዘሕዝን ኩነታት ድማ እቲ ክብሮም ኣማረ ዝተባሃለ ንወላዲት ኣዶ መዋቲ ህፃን ናኦድ ኣኳኣ እንትኸውን፣ ክብሮም ኣማረ ድማ ይበሃል። እቲ ከሰተ ደበበ ዝተባሃለ ተጠርጣሪ ብተመሳሳሊ ኣብ ከተማ ሽረ እንዳስላሴ ኮይኑ ቪድዮ እናቐረፀ ቪድዮ ንወላዲት ኣዲኡ ይልእኸ ዝነበረ እዩ። እቲ ሳልሳይ ተጠርጣሪ ድማ ፀጋይ ይብራህ ዝበሃል ብስልኪ ምስ ኣኳኣ ክብሮም ኣማረ የራኽብ ዝነበረ ካልእ ተጠርጣሪ እዩ። ካሊእ ሓድሽ ዜና ተልዩ ናባኹም ከም ብፅሐ። ብጣዕሚ ለሕዝን እዩ ናይ ኩነታት። ያው ታማ ክበሃል እንኳዕ ግን ፍርዲ ለይተርፍ እዩ። ክሳብ መወዳእታ ድማ ፍርዲ ናብ ህዝቢ ዕላዊ ከም ዝኸውን፣ ፍርዲ ከም ዝርከብ ተስፋ ንገብር። እሺ ኣሕዋት፣ እዚ ሓበሬታ ከም ዝሰማዕናዮ እዩ። ማለት ነዚ ህፃን ዝቐተሉ ሰባት ከም ዝተትሓዙ እዩ ዝነግረና ዘሎ ዝሓውና። ሓቂ ተኾይኑ ብጣዕሚ ደስ ዝብል ዜና እዩ። ምክንያቱ ነዚ ቆልዓ እዚ፣ ነዚ ምንም ዘይፈልጥ ቆልዓ ቀቲሎም ብሰላም ብነፃነት ክነብሩ ምስሉ ኣይግብኦምን። ስለዚ ሕዚ እንድሕር ተታሒዞም ናብ ሕጊ እንድሕር ተቐሪቦም እቲ ዝግብኦም ሕጊ ዝፈቕዶ ቅፅዓት ክቕፅዑ ተስፋ ይገብር። መቸም ጽምዶ ዕብድብድ ዘየተወላ የላን እንድያ።